እቲ ፊልም ክጅምር ኣቲላ ዝተባህለ ሰብ ሓንቲ ቢኬር ዊስኪ ክሰቲ ንዕዘብ። ኣቲላ ብዙሕ ግዜ ባንክታት እናሰረቐ ዝናበር ሽፍታ ክኸውን ከሎ ሕጂ ከዓ ኣብ ግምግም ናይታ ከተማ ዘሎ ባንኪ ንምዝራፍ ይዳሎ ኣሎ። ቅድሚ እዚ ግን ስለ ኣቲላ ተዓባብያ ክንርኢ ንድሕሪት እስከ ንመለስ። ኣቲላ ገና ንእሽተይ ቆልዓ ከሎ ንቕሽቱ ወሲኹ ንኩሎም ኣብቲ ከባቢ ዝነበሩ የሸግሮም ነበረ። ኣብ ቤተ ክርስቲያን ዘሎ ግብዣ ከዓ ብሕቡእ ምስታት ይፈቱ ነበረ። ብድሕሪ እዚ ትዕዝብትና ንቕፅል እሞ ሓደ ፖሊስ ኣብ ክፍሊ ክዛወር ንዕዘብ። ብዙሕ ከይፀንሐ መንእሰይ ኣቲላ ናብቲ ክፍሊ ኣተወ። በዚ ሰዓት ኣቲላ ኣብ ትሕቲ ቁፅፅር ኮይኑ ኣብ እስር ቤት ኣሎ። ቀፂሉ ኣቲላ ምስ ላስሎ ዝተባህለ ኢንስፔክተር ይገጥም። ብድሕሪ እዚ ላስሎ ንኣቲላ ቃለ መሕተት ክገብረሉ ጀመረ። ኣብ ዝሓለፈ 6 ዓመት ውሽጢ 26 ግዜ ከም ዝዘረፈ ይፍለጥ። ሕጂ ላስሎ ኣቲላ ስለ ኩሎም ዝዘረፎም ነገራት ክነግሮ ይደሊ። ስለዚ ብተዘክሮ ናብ ሕሉፍ ናይ ኣቲላ ንእስነት ዳግማይ ንምለስ። ናይ ኣቲላ ናይ ንእስነት ግዜ ኣመና ኣሸጋሪ ግዜ ነበረ። ኣቡኡ ንዕኡ ኣሸንጓይ ንክከናኸኖስ ክምህረውን ስለ ዘይከኣለ ብካልኦት ሰባት ከዕብይዎ ይውሰድ። ኮይኑ ግን እቶም ሓደሽቲ ቤተሰቡ ንባህሪ ኣቲላ ክኽእሉ ይከኣሉን። ካብዚ ዝተለዓለ ኣቲላ ናብ ሓደ ፍሉይ ትምህርቲ ዝወሃበሉ ትካል ይውሰድ። እቲ ቦታ ከም ኣቲላ ዝኣመሰሉ ቆልዑ መቕፅዒ ነበረ። ኣቲላ ነብሱ ድሕሪ ምሕፃቡ ናብ ብዙሓት ቆልዑ ዝሓዘ ክፍሊ ኣተወ። በታ መዓልቲ እቲኣ ኣመና ከቤት ትምህርቲ ተዋሃቦ። እቲ ቦታ ንኣቲላ ከም ቤት ማእሰርቲ ነበረ። ናብ ናይ ሕጂ ትዕዝብትና ምስ ንምለስ ኣቲላ ስለ ዘሕለፎ ናይ ቁልዕነት ግዚኡ ክዛረብ ከሎ ላስሎ ዘሕስኑ ናይ ቁልዕነት ሕሉፍ ናይ ፍርዲ ከቃልሉ እኹላት ዘይምዃኖም ይነግሮ። ድሕሪ እዚ ዳግማይ ንድሕሪት ተመሊስና ንዕዘብ። ኣቲላ ትምህርቱ ድሕሪ ምውድኡ ምስ መንግስቲ ተቆፂሩ ይሰርሕ። ኣብ ተዓሊም ከዓ ብኸመይ ከም ዝትኩስ ይመሃር። ብተወሲ ከዓ ካብ ኩሎም ኣቲላ ንፉዕ ምዃኑ ንዕዘብ። ድሕሪ እቲ እስራት ክሕሉ ካብ መንግስቲ ተልእኾ ይወሃቦ። ኣብ ስራሕ ከሎ ክልተ እስራት ካብቲ ቤት ማእሰርቲ ተሓቢኦም ክሃድሙ ንርኢ። ኣቲላ ከዓ ነቶም ሰባት ይሪኦም። ኮይኑ ግን ንክልቲኦም ተኩሱ ክቆትሎም ጨኪኑ ክገብሮ ይከኣለን። ኮይኑ ግን ካልኦት ሓለፍቲ ነቶም ሰባት ተኩሶም ይቐትልዎም። ንምሸቶ ኣቲላ ሰባት ንምንታይ ጨከናትን ሓዘኔታት ዘይብሎም ዘይድንግፁ ምዃኖም የተሓሳስቦ። ብናይ ኣቲላ ረኣእያ ህይወት ንነፍሲ ወከፍ ሰብ መቕፃዕቲ ምዃኑ ይኣምን ነበረ። ድሕሪ እዚ ኣቲላ ብሕቡእ ካብቲ ካምፒ ክሃድም ወሰነ። ኮይኑ ከዓ ከም ዕድል ከይተተሓዘ ካብቲ ቦታ ይሃድም። ኣብቲ ትሕቲ ባቡር ተንጠልጢሉ ካብቲ ናይ ቤት ማእሰርቲ ካንሾሎ ይወፅእ። ኣብቲ ትሕቲ ባቡር ብቁልፊ ገይሩ ምስ ኣካል ናይታ ባቡር ብምትሓሓስ ከም ዝጥዕሞ ይገብር። በዚ ከዓ ፃዕርታቱ ከንቲነበሩን ናብ ቡዳፖ ዝተባሃለ ከተማ ይበፅሕ። ካብኡ ናብ መፀራረይ ክፍሊ ብምኻድ ብደሮና ዝመልአ ገጹ ይሕፀብ። ብዙሕ ከይፀንሐ ሓደ በራሕ ሰብኣይ ሳንጣ ሒዙ ይመፅእ። ኣቲላ ከዓ ነብሱ ንምሕባእ ናይቲ ሰብኣይ ክዳን ይሰርቆ። ኣብታ ሰዓት ኣቲላ ንነብሱ ነፃ ምዃኑ ኣወጀላ። ብምቕፃል ኣቲላ ኣብ ናይ በረት ኩኪ ክፃወት ድሌት ስለ ዝነበሮ ናብ ሓንቲ ክለብ ይኣቱ። ኣብኡ ከዓ ቦርቴሎ ኮይኑ ይፃወት። ኮይኑ ግን ኣቲላ ናብቲ ቀንዲ ጋንታ ንምእታው ብዙሕ ትሬኒንግ የድልዮ ነበረ። ቦቲ ዝበሃል ኣሰልጣኒኡ ከዓ ቁኑዕ ስለ ዝነበረ ንኣቲላ ከም ቤንቺ ይቕበሎ። ኣቲላ ዝድቅሰሉ ቦታ ስለ ዘይነበሮ ክሳብ ዝወሃቦ ከም ናይ ፅሬት ሰራሕተኛ ኮይኑ ክሰርሕ ፍቃደኛ ይኸውን። ከም ዕድል ከዓ እቲ ኣሰልጣኒ ንኣቲላ ንመንበሪኡ ዝኸውን ኣፓርታማ ይህቦ። ብኻልእ ናይ ቦክ መፃወቲ ሜዳ ካብ ምፅራይ ጀሚሩ ዝተባላሸው መብራህቲ እናዓረየ ግዚኡ ክሕልፍ ጀመረ። ኣቲላ ብሓድሽ ህይወቱ ዕድለኛ ነበረ። ምክንያቱ ኣብታ ጋንታ ዘለው ደቂ ጋንትኡ ምስ ሰብ ፅቡቕ ናይ ምርዳእ መንፈስ ስለ ዝነበሮም ብሓጎስ ምስኦም ግዚኡ ይሕልፍ። ሓደ መዓልቲ እናተጋባበዙ እናተፃወቱን ከለዉ ሃንደበት ንሓንቲ ጎርዞ ሪኡ ልቡ ተሰረቀ። ኣቲላ ካብ ቁልዕነቱ ጀሚሩ ምስ ጓል ዝበሃል ተራኺቡ ይፈልጥን። ስለዚ ከዓ ነታ ጓል ይስዕባ እሞ ንኽትላለዮ ይሓታ። ኮይኑ ግን ኣቲላ ናይዛ ፅብቕቲ ቆልዓ ሽም ንምፍላጥ ብከምዚ ጥራሕ ኣይፍቀደትሉን። ኣብ ባቡር ኣትያ ከዓ ኸደት። እታ ባቡር ምስ ከደት ኣቲላ ናብቲ ካልእ ፌርማታ ናይታ ባቡር ጎየየ። ኮይኑ ከዓ ኣቲላ ሰሊጥዎ ቅድሚ እታ ባቡር ኣብቲ ቦታ በፅሐ። ድሕሪ እዚ ሽማካታ ምዃኑ ነጊራ ይላለዩ። ነዚ ዝሰምዕ ዝነበረ ላዝሎ ብስምዒት ዝነብዕ ይመስል። ናይ ኣቲላ ሕሉፍ ካብ ሕጂ ዘለዎ ዘይራኸብን ተቓራንን እዩ። ኮይኑ ከዓ ታሪኹ ይቕፅል እሞ ኣቲላ ናይ መንበሪ ፍቓድ ወይ ንምስራሕ መንቀሳቐሲ ስለ ዘድልዮ ናብ ቤት ፅሕፈት ኢሚግሬሽን ይኸይድ። ሕጂ ግን ዕድለኛ ይነበረን። ናይታ ሃገር ዜግነት ንምርካብ ካብቲ ዝነበሮ ሰነዳት ከምፅእ ኣለዎ።
ብተወሳኺ ዝተፈላለዩ ዘማልኦም ነገራት ነበሩ። በዚ ኸኣ ኩሎም ዘድልይዎ ነገራት ኣብ 2 ሰሙን ውሽጢ ኣማሊኡ ንኽመጽእ ተነገሮ። ኮይኑ ግን ኣቲላ ነዚ ክገብር ኣይክእልኒ እዩ። ምኽንያቱ ንሱ ናብ ገዝኡ ንሃገሩ ንምምላስ ከም ነብሰ ቐትላት ነበረ። ምስ ናይ ካታ ዘለዎም ናይ ፍቕሪ ታሪክ ምስ ንርኢ ኸኣ ሓደ መዓልቲ ናብ ሲነማ ኸዱ። ኣቲላ ግን በዚ ሰዓት ተወሳኺ ገንዘብ ኣይነበሮን። ዕምባባ ንምግዛእ ኸማን ይኽእል ኣይነበረን። በዚ ኸኣ ዝጎደሎ ካታ ብምኽፋላ ኣቲላ ኣመና ይስከፍ። ኣብ ዝቕጽል ንጽባሒቱ ኣቲላን ደቂ ጋንትኡን ኣብ ጂም ስፖርት ክሰርሑ ይረኣዩ። እቲ ናይ ዜግነት ናይ ምርካብ ዕድሉ ጸቢብ ስለ ዝነበረ ናይ ዓርኩ ዜሮ ሓገዝ ይሓትት። ዜሮ ኣብ ኢሚግሬሽን ዝሰርሕ ሓደ እኮ ኣለዎ። ኣቲላ ኸኣ ዝሓተቶ ነቲ ናይ ዜግነት ወረቐት ንምርካብ ነበረ። ከም ዕድል ኮይኑ ኸኣ ዜሮ ንኽሕግዞ ፈቓደኛ ኾነ። ካብ ጅም ድሕሪ ምውፅኦም ኸኣ ኣቲላ ንወረቐት መዘዋወሪ ዘድልዮ ሰልዲ ንምልቃሕ ዞልት ዝበሃል ዓርኩ ረኺቡ የዘራርቦ። ብድሕሪ እዚ ነቲ ገንዘብ ተለቂሑ ድሕሪ ምርካብ ምስ ናይ ዜሮ ኣኮ ይራኸቡ። ብድሕሪ እዚ ኣቲላ ናይቲ ጉዳይ መሳለጢ ዝኸውን ገንዘብን ስእልን ይሂቦ። ኮይኑ ግን እቲ ሰልዲ እኹል ኣይነበረን። ኣቲላ ኸኣ ተወሳኺ ሰልዲ ይነበሮን። ኮይኑ ግን እቲ ሰብኣይ እኹል ገንዘብ ዋላ እንተዘይከፈለ ግን ነቲ ፕሮሰስ ጀመረሉ። ድሕሪ ትሬኒንግ ኣቲላ ናብ ገዝኡ ይምለስ። ኣብ ዜና ኸኣ ኣብ ኣውሮጳ ዝነብር ሓደ በዓል ስልጣን ሓሚሙ ከም ዝሞተ ይሰምዕ። በዚ ምኽንያት እቲ ናይ ዜግነት ወረቐት ንምርካብ ግዜ ክወስድ ከም ዝኽእል ይሓስብ እሞ ኣብ ጭንቀት ኣተወ። መንቀሳቐሲ ስለ ዘይብሉ ኸኣ ካብቲ ሃገር ክስጎግ ከም ዝኽእል እናሓሰበ ብስግኣት በይኑ ይሓስብ። ናብ ኣኮ ዜሮ ዋላ እንተደወለሉ ቴሌፎኑ ከልዕሎ ኣይከኣለን። ብድሕሪ እዚ ኣቲላ ዘለዎ ድፍረት ኣኻኺቡ ናብቲ ዝሰርሓሉ ቦታ ይኸይድ። እቲ ሰብ ንኣቲላ ምስ ረኣዮ ንኽምለስ ይነግሮ። ብርግጽ ኣኮ ዜሮ ነቲ ኸይዲ ጀሚርዎ ዋላ እኳ እንተኾነ ኣቲላ ነቲ መንበር ፍቓድ ቀልጢፉ ክረክብ ዘይገበሮ ግን ዝኸፈሎ ገንዘብ ንኡስ ብምንባር እዩ። ብኻልእ ናይ ኣቲላ ናይ ፍቕሪ ህይወት ይቕጽል። ብተወሳኺ ምስ ናይ ካታ ወለዲ ይላለ። ኮይኑ ግን ስለ ስርሑን ስለ ዝመጽእ ህይወቱ ምስ ሓተትዎ ኣቲላ ሕቶኦም ክምለስ ኣይከኣለን። በዚ ኸኣ ኣብ መንጎኦም ዝነበረ ዘረባ ደስ ስለ ዘይበሎ ካብቲ ገዛ ወፂኡ ይኸይድ። ካታ እውን በዚ ነገር ኣብ ቤተሰባ ቂር ይብላ። ብድሕሪ እዚ ናብ ገዝኡ እናተመለሰ ስለ ናይ ዝመጽእ ኣሸጋሪ ናብርኡ ይሓስብ። ድሕሪ እዚ ትዕዝብትና ተቐይሩ ኣብ ህሉ ኩነታት ኣቲላ ቤት ማእሰርቲ ይቕየር። ኣቲላ ዝተኣሰሮ ንበይኑ ነበረ። እቲ ምስኡ ዘሎ እቲ እንኮ ቃል መሕተት ዝገብረሉ ዘሎ ላዝሎ ጥራሕ እዩ። ናብ ሕሉፍ ህይወት ኣቲላ ምስ ንመለስ ኣቲላ ኣብ ቤት ፖስጣ ውሽጢ ይርአ። ኣብቲ ቤት ፖስጣ ዙርያ ይዕዘብ እሞ ዋላ ሓደ ሓለዋ ከምዘየለ ረአየ። ስለዚ ናይ ኣቲላ ናይ ስርቂ ድሌት ዝጅምር ካብዚ ግዜ ነበረ። ብካሜራ ንኸይርአ ኸኣ ዊክን ናይ ቆልዑ መጻወቲ ሽጉጥን ንምግዛእ ናብ ዓብ ዕዳጋ ይኸይድ። ብድሕሪ እዚ ናብ ገዝኡ ተመሊሱ ነቲ ኸይዲ ዘድልዩ ነገራት የማልእ። ንምስራቕ ናብቲ ቤት ፖስጣ ቅድሚ ምኻዱ ፍርሓቱ ንኸወግደሉ ሓደ ጥርሙዝ ዊስኪ ሰተየ። ንኽሰርቕ ንመጀመርያ ግዚኡ ስለ ዝነበረ ኣብቲ ቦታ ምስ በጽሐ ገጹ ዘፍርሕ ኣይነበረን። ኮይኑ ግን ድሕሪ ዝተወሰኑ ሰከንድታት ነቶም ሰራሕተኛታት ይዓጽው እሞ ነቲ ገንዘብ ይወስዶ። በዚ ኸኣ ብዙሕ ገንዘብ ሒዙ ሃደመ። ቀፂሉ ወል ሓደ ኣስር ንኸይገድፍ ናብ ሓደ ናይ መንገዲ ባቡር ቢልቶ ይኸይድ። ኣብኡ ኸኣ ጫሙን ክዳኑን ቀየረ። ብድሕሪ እዚ ዝሰረቆ ብዙሕ ገንዘብ ሒዙ ናብ ዝነብረሉ ገዛ ይምለስ። ኣብ ገዝኡ ምስ ኣተወ ኸኣ ነቲ ሰልዲ ኣብ ፎርኖ ይሓብኦ። ብድሕሪ እዚ ኣቲላ ብሰልዲ ጉዳይ ነብሱ ስለ ዝኸኣለ ብቕጽበት ክዘናጋዕ ወሰነ። ምስ ሶልቲ ዝነበሮ ልቓሕ እውን ከፈለ። በዚ ጠጠው ከየበለ መኪና እውን ይገዝእ። ብድሕሪ እዚ ንኣዋርሕ ዘይረኣየ ካታ ንምርኣይ ንገዛኣ ይኸይድ። ንወለዳ ንዓኣ ንምምሕዳር ብቑዕ ምዃኑ ንምርኣይ ብኸቢድ ይሰርሕ ከም ዝነበረ ይነግራ። ካታ ኸኣ በዚ ምኽንያት ደስ ይብላ። ናብ ገዝኡ ተመሊሱ ምስ ከደ ኸኣ የዕሩኽቱ ክርእይዎ ይመፁ። መጀመርያ ኣቲላ ባንኪ ዝሰረቐ መሲልዎም ነበረ። ኮይኑ ግን ኣቲላ ገንዘብ ዝረኸበሉ መንገዲ ናይ ድቢ ቆርበት ሸይጡ ምዃኑ ይነግሮም። ኮይኑ ግን እቲ ዝሰረቆ ገንዘብ እናተወደኸ ክመጽእ ጀመረ። ስለዚ ኣቲላ ካልእ ዓቢ ቦታ ንምስራቕ ምሕሳብ ጀመረ። ቀፂሉ ስጉምቲ ይወስድ። ሕጂ ኸኣ ንምህዳም ሞተ ይጥቀም። ኣብቲ ቦታ ግን ወርድያ ነበረ። ኣቲላ ኸኣ ነዚ ይፈለጠን። ኮይኑ ግን ነቲ ሰልዲ ሰሪቑ ካብቲ ቤት ፖስጣ ድሕሪ ምውፅኡ እቲ ሓላዊ ይሪኦ እሞ ብቕልጡፍ ሃደመ። ኮይኑ ግን ብዙሕ ከይርሐቐ ብመኪና ይህረም። ኣቲላ ኸኣ ዳግማይ ብቕልጡፍ ሞቱ ልዕሉ ይሃድም። ብምቕጻል እቲ ሰብ ንኣቲላ ክጎዮ ይረአ።
ኮይኑ ከዓ ኣቲላ ዕድል ገይሩ ናብ ሓደ ሩባ ብምእታው ከሽክዖ ክኣለ። ብድሕሪ እዚ ከዓ ናይ ኣቲላ ስርቂ ይቕፅል። ኣመና ሃፍታም ክሳብ ዝኾን ከዓ ባንክታት ክሰርቕ ጀመረ። ዊስኪ ምስታዩ ከዓ ልሙድ ይገብሮ። በዚ ከዓ በዓል ዊስኪ ሽፍታ ዝብል ሳጓይ ወፆ። ሓደ ግዜ ኣቲላ ንዙረት ክዘናግዑ ንኻታይ ወስዳ። ላዝሎ ናይ ኣቲላ ታሪክ ምስ ሰምዐ ከም በዓል ላዝሎ ዘለዉ ሓቀኛታት ሰባት ንሓንቲ መዓልቲ እውን ትኹን ካብ ሃገሮም ዘይወፁ ከም በዓል ኣቲላ ዝመሰሉ ለያቡ ግን ዓለም ከም ዝዞሩ ሓሰበ። ኮይኑ ከዓ ኣብ ታሪክና ተመሊስና ኣቲላ ምስ ደቂ ጋንቱ እናተለማመደ ምስ ኣብ ቀጻሊ ሓቢሩ ዝፃወቶ ላዛ ዝተባሃለ ሰብ ይላለ። ኣብ ዳግማይ ስርቁ እውን ኣቲላ ክሃድም ከኣለ። ኮይኑ ግን ፖላይስ ነቲ መንገዲ ስለ ዝመልእዎን መሕለፊ ስለ ዘይነበረ ከዓ ኣቲላ ናብቲ ላዕለዋይ ደረጃ ንኽድይብ ተገደደ። ብዙሕ ግዜ ድሕሪ ምፅባዩ ኣብኡ ይድቅስ። ምስ ወግሐ ከዓ ካብቲ ቦታ ሃደመ። ብኻልእ ኣቲላ ሕጂ ናብ ፍሉጥ ሽፍታ ተቐይሩሎ ዝተሸከሩ ሰባት እውን ይሕግዝ። እዚ ጥራሕ ዘይኮነስ በዓል ሽፍታ ዝብል ፊልምን ልበወለድ መፅሓፍን ተሰርሓሉ። ኣብ ዝቕፅል ትዕዝብትና ላዛ ኣብ መሰልጠኒ ቦቶም ፊት ንፊት ኮይኑ ክስሕብ ይርአ። ሃንደበት ከዓ ንኣቲላ ክሓልፍ ይርኦ። ድሕሪ ቁሩብ ኣቲላ ምስ መጋጥምቲ ይበኣስ። ኣብ ሓደ ብምዃኖም ከዓ ካዛ ንኣቲላ ይሕግዞ። ንምሸቱ ከዓ ኣብ ፀግዒ መንገዲ ኮይኖም ቅድም ስለ ዝተፈጠረ ጉዳይ ይዘራረቡ። እዚ ጥራይ ዘይኮነ ኣቲላ ክሳብ ሕጂ ንዝሰርቖም ንካዛ ይነግሮ። ዝነገሮ ግን ስለ ዝደገፎ ዘይኮነ ኣቲላ ሕጂ ዓብ ስርቂ ንምግባር ሓሲቡ ስለ ዘሎ ነቲ ከይዲ ዝሕግዞ ካልእ ሰብ ስለ ዘድልዮ ነበረ። ካዛ ከዓ በዚ ጉዳይ ተሰማምዐ። ብሕፅር ዝበለ ክልቲኦም ኣብ ሓደ ዓብ ባንኪ ይሰርቁ። በዚ ከዓ ካዛ ነቲ ዋርድያን መውፅኡን ክሕሉ ከሎ ኣቲላ ከዓ ኣብ ውሽጢ ኣትዩ ነቲ ገንዘብ ይወስድ። ብድሕሪ እዚ ከም ልማዱ ናይ ዊስኪ ጥርሙዝ ኣቐሚጦም ይኸዱ። እቲ ስርቂ ከዓ ብዘይወል ሓደ ሽግር ይፍፀም። ንምሸቱ ከዓ ብምዝንጋዕ ንዓወቶም የኽብሩ። ብኻልእ ድሕሪ እቲ ትሬኒንግ ኣቲላ ካዛ ስለቲ ስርቂ ክዕልል ይሪኦ። ነዚ ዝተዓዘበ ኣቲላ ብቕፅበት ንካዛ ጎቲቱ የውፅኦ። ካዛ ዘዕልሎ ዝነበረ ከም ፀወታ ዋላ እንተነበረ ኣቲላ ግን ክሳዱ ሓኒቑ ከቢድ መጠንቀቕታ ይህቦ። ንፅባሒቱ ኣቲላ ነቲ ጥዑም ዘይኮነ ብፍርሒ ዝተመልአ ሂወቱ ክለማመድ ይጅምር። ምክንያቱ ኩሉ ግዜ ከይተሓስ ዝብል ከቢድ ዝኾነ ስግኣት ኣለዎ። ንፅባሒቱ ኣቲላ ምስ ካዛ ሃንጋራ ኣብ ዝበሃል ባንኪ ክሰርቁ ወሰኑ። መፅናዕቲ ድሕሪ ምግባሮም ነቲ ከይዲ ጀመርዎ። መጀመርያ ኩሉ ነገር ብዘይሽግር ይኸደሎም ነበረ። ኮይኑ ግን ሓደ ካብቶም ሓለውቲ ካብ ካዝና ተወሳኺ ሰልዲ ከይወስዱ ናይ ካዝና መፍትሕ ወሲዱ ኣብ ሓደ ክፍሊ ኣትዩ ተዓፀወ። ኣብቲ ባንኪ ፊት ንፊት ዝነበሩ ሰራሕተኛታት ከዓ ጠጠው ኢሎም ነቲ ስርቂ ይዕዘቡ ነበሩ። ብድሕሪ እዚ ካዛን ኣቲላን ካብቲ ባንኪ ሰሪቆም ምስ ወፁ ምስቶም ሰራሕተኛታት ይፋጠጡ። በዚ ከዓ እቶም ሰራሕተኛታት ክጎይዎም ምስ ጀመሩ ካዛን ኣቲላን ተፈላለዮም ሃደሙ። ኣቲላ ከዓ ጠጠው ኢላ ዝነበረት መኪና ንምስራቅ ይግደድ። ፖሊስ ከዓ ንኣቲላ ክጎይዎ ጀመሩ። እቲ ዝሕዝን ግን ኣቲላ ምስ መኪና ይጋጮ። ከም ዕድል እታ መኪና ደሓን ስለ ዝነበረት መሊሱ ኣተሲእዋ ይኸይድ። እቶም ፖላይስ ግን ደድሕሪኡ ይስዕቡ ነበሩ። በዚ ከዓ ሓደጋ ተፈጢሩ ዕጫ ኣቲላ ከዓ ኣብቲ ሓደጋ ነበረ። ግን ድሕሪ እዚ እውን ኣቲላ ይሃድም። ኣብ ገዝኡ ከይዱ ከዓ ብሕቁኡ ዝኣተዉ ናይ ጥርሙዝ ስብርባራት እናፅረየ ከሎ ሃንደበት ካታ መፀት። ኣቲላ ዘለዎ ኩነታት እናረኣየት ብስንባደ ስቕ በለት። ላስሎ ነዚ ናይ ኣቲላ ታሪክ ድሕሪ ምስምዑ ኣብ ቤት ፍርዲ ክካትዐሎም ወይ ከልዕሎም ዘለዎ ብዙሓት ትእዛዛት ይነግሮ። እዚ ዝሰምዐ ኣቲላ ከዓ ላስሎ ከም ዘታለሎ ይርድኦ። ናብ በዓል ካዛ ምስ ንምለስ ድሕሪ እቲ ዘጋጠመ ተራኺቦም ንሓዱሽ ስርቂ ፕላን የውፅኡ። ናይ ሕጂ ግን ፍሉይ ነበረ። ሽግር ተተፈጢሩ ብዝብል ኣቲላ ካልእ ሓሳብ እውን የዳሉ። ምናልባት ብፖሊስ እንተተታሒዞም ከማን ን3 ሰዓት ዝኣክል ወላ ሓደ ሓበሬታ ንፖሊስ ከይሂቡ ንካዛ ይነግሮ። ካዛ ከዓ ብሓሳቡ ይሰማዕ። ብድሕሪ እዚ ባንኪ ንምስራቅ ብዝግባእ ተዳልዮም ናብቲ ቦታ ምርሑ። ኣቲላ መጀመርያ ነቲ መእተዊ ማዕፆ ንክዓፅዎ ንካዛ ይነግሮ። ብምቕፃል ካዛ ነቶም ተዓገድቲ ክቆፃፀር ከሎ ኣቲላ ከዓ ገንዘብ ካብ ካዝና ይወፅእ። ስርሖም ወዲኦም ክኸዱ ክብሉ ግን ናይ ፖሊስ መኪና ድምፂ ይሰምዑ። ቅድም ነቲ ማዕፆ ዝዓፀውዎ ረሲዖም ብሓይሊ ክኸፍትዎ ይፍትኑ። እቲ ማዕፆ ምኽፋት ምስ ኣበዮም ነቲ ቤትሮ ሰይሮም ይሃድሙ። ኮይኑ ግን ብዘሕዝን ኩነታት ካዛ ብፖሊስ ይተሓዝ። ኣቲላ ግን ሕጂ እውን ሃደመ። ካዛ ን3 ሰዓት ዝኣክል ምስ ፖሊስ ንዘይምዝራብ ቃል ከም ዝኣተወ ይዝክር። ስለዚ ኣብቲ ናይ ምርመራ ሰዓት ንፖሊስ ወላ ሓደ ይተዛረበን።
ኣቲላ ከኣብ ደገ ኮይኑ ንካዛ ንምድሓን ሜላ ይደሊ ኣብ መንጎ ግን ካዛ ብዘይምዝራቡ ክሳብ ዝወድቕ ይቕጥቀጥ እናሃረምዎ ከለዉ ከዓ ሰዓት ክንደይ ከም ዘሎ ይሓቶም ንካዛ ዝቁጥቁጦ ዝነበረ ላዝሎ ነዚ ምስ ሰምዐ ካዛ ዝኾነ ነገር ይጽበይ ከም ዘሎ ይርዳእ ድሕሪዚ ላዝሎ ንመሳርሕቱ ንካዛ ናብ ካልእ ክፍሊ ንክወስድዎ ይእዝዞም ኣብቲ ክፍሊ ዝነበረ ናይ መንዳቕ ሰዓት ከም ዝቕድም ተገይሩ ስለ ዝነበረ ካዛ ንዕኡ ምስ ረኣየ 3 ሰዓት ከም ዝሓለፈ መሲልዎ ነቶም ፖላይስ ስለ ናይ ኣቲላ መንነት ይነግሮም በስ ሰዓት ኣብ ጥቓ ዶብ ዝነበረ ኣቲላ ተታሒዙ ናብ ኢሚግሬሽን ይውሰድ እቶም ዝደልይዎ ዝነበሩ ፖላይስ ከዓ ብቕልጡፍ ይወስድዎ ናይ ኣቲላ ዕጫ ከዓ ኣብዚ ይውዳእ ካታ ሓደ መዓልቲ ንኣቲላ ክትሓትት ናብቲ ቤት ማእሰርቲ መፀት ኮይኑ ከዓ ምስ ካልእ ሰብ ርክብ ጀሚራ ኣላ ኣቲላ ዘቐመጠላ ገንዘብ እውን ተወዲኡ ነበረ ኣብ መወዳእታ ኣቲላ ንበይኑ ኮይኑሎ ናብ ናይ ላዝሎን ኣቲላን ምስ ንምለስ ላዝሎ ንናይ ኣቲላ ጉዳይ ንሱ ዝመርሖ ብምዃኑ ክጭነቕ ይረአ በዚ ጉዳይ ምክንያት ከዓ ንቤተሰቡ ግዜ ክረክብ ኣይከኣለን ብዙሕ ከይፀንሐ ኣቲላ ናብ ዝተኣሰረሉ ክፍሊ ይምለስ በስ ሰዓት ኣቲላ ኮፍ ኢሉ ጥራሕ ግዚኡ የሕልፎ ኣይነበረን ካብ ናይ ላዝሎ ክፍሊ ገመድ ኣምፂኡ ስለ ዝነበረ ነቲ ገመድ ተጠቂሙ ንምህዳም ይፍትን ዝተወሰኑ ክፍልታት ድሕሪ ምሕላፉ ብፊንስትራ ገይሩ ካብቲ ቤት ማእሰርቲ ንምህዳም ይፍትን ኮይኑ ግን ፖላይስ ስለ ዝፈለጥዎ ክኾነሉ ይከኣለን ፖላይስ ከዓ ንዕኡ ንምሓዝ ይለኣኹ ኣብ መወዳእቱ ከዓ ንምሸቱ ኣቲላ ክትሓዝ ከሎ ንዕዘብ ተመሊሱ ከዓ ናብቲ ቤት ማእሰርቲ ከም ዝኣተወ በዚ ይግለጽ ቀፂሉ ኣብቲ መወዳእታ ናይቲ ፊልም ኣቲላ ን12 ዓመት ኣብ ቤት ማእሰርቲ ፀኒሑ ከም ዝወፀን ነገዳይ ኮይኑ ናብ ርኡይ ይመርሕ ምህላውን ይረአ ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ ብዘቕረብናልኩም ዓጊኩም ተዘናጊዕኩም ክትኮኑ እናተመነና ቪድዮ ላይክ ሼር ብምግባር ዘለኩም ሃናት ዝርእቶ ይኹን ሓበሬታ ኣብ ኮመንት ሴክሽን ኣሙጡልና ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ እንዳበልኩ ኣብ ቀጻሪ ብካልእ መደብ ክሳብ ንራኸብ ተሰናዩ